ኣብቅዓና። ኣሜን። ንኹላህና እንኳዕ ኣብቅዓና። እዚ በዓል እዚ ክቡር በዓል መዓልቲ ናጽነትና መዳርግቲ ዘይብሉ ሓጎሰይ ወሰን ዘይብሉ እዞም ደቅና እዚኣ ፍርያት ሃገር ዝኾኑ ነዚ ናጽነት እዚ ከብዕሉ ጥራይ እግሮም ይኹኑ ብጫምኦም ይኹኑ ከርተት ድብሉ ዘለዉ ነዞም ጀጋኑ ስውኣትና እዚ ከነብዕል ዘብጽሑና ክብሪ ሃቦም። ክብሪ ንመዓልቲ ናጽነት፣ ክብሪ ንስውኣትና፣ ክብሪ ንጀጋኑ፣ ኣሜን። ናይ ብሓቂ። ንኹሎም ምክልኻል ሃገር ንዓና ክሕልዉ ፈቐዶ ሃሩርን ጸሓይን ከይበሉ ዝውዕሉ ዘለዉ ክብሪ ሃበና። ከምዚ ንሪኦ ዘለና 24 ግንቦት ጌና ከይኣተወ ከሎ ብካርኒቫል ህዝብና ወቂቡ፣ ነፍሲ ወከፍ ምምሕዳራት ካብ በብዘለወን ወቂበን እየን እሞ ከመይ እዩ ዘሎ ኣቀባብላ ናይ 24 ግንቦት? ፍሉይ እዩ፣ በቃ ሙሉእ ናጽነት እዩ እዚ። ሙሉእ ናጽነት የድሉ። ክብርታትና ሓልዮም ነዚ ክነብዕል ፍሉይ ፍሉይ እየ ዝብሎ ኣነ። ምኽንያቱ ከይተደፈርና ከይተንከፍና ንህውከት ከይተዳለና ንናጽነትን ንሰላምን ድልዋት ኮይንና ነዚ በዓል እዚ ክነብዕል ምውዓልና ብጣዕሚ ተሰሚዕዎ ዘሎ ሓጎስ ካብ ንእሽተይ ስጋዕ ዓብዪ ማለት እዩ። ደኺምና ከይበለ ድኻም ኣይተሰምዖን። ዓብዪ ይኹን ንእሽተይ ይኹን ፍሉይ ፍሉይ ናይ ሎም ዓመት ባሕርና ዓቂብና እሞ ንባሕርና ክብል ኣነ ናይ ንኡስ ዞባ 4 ኣስመራ እንደ ወኪለ ዝዛረብ ዘለኹ። ወኪለ ክዛረብ ከለኹ ከዓ ንዓና ብሄረ ዓፋር በፂሕና እንታይ እሞ ክትብል ኢኻ፣ ባሕርስ ከም ዝሓዝና ምሳና ደላ ኮይኑ እዩ ዝስምዓና። ከምዚ ተሓፊሳ ምሳና ትኸይድ ደላ ከምኡ ኮይኑ እዩ ዝስምዓና ዘሎ እሞ ክብሪ ሃብኩም። ነዚ ክብሪ እዚ ክዛረብ ኢልኩም ደብዓልኩምኒ የቐንየለይ። ብጣዕሚ እየ ደመስግን። እንኳዕ ሓጎሰና፣ ኣዚና ኢና ነመስግን። በዚኣ ብዙሓት ኣለዉ ኣብ ደገ ዘለዉ ኣሕዋትና ነዛ በዓል እዚኣ ክሳተፉ ዘይከኣሉ፣ ናይ ዮሃና መልእኽቲ። ዋ ነዚ በዓል እዚ ብሰንኪ ግዜ ኣምፅኦ ወሊዖሞ ዘለዉ ኲናት ነቶም ባርዕ እምበር ሰላም ዘይደልዩ ንዓኣቶም ብሰንኮም ነዚ ናጽነት እዚ ከብዕሉ ኢሎም ዝሓሰብዎ ዘይመፁ ዮሃና ንኹሎም ህዝቢ ኤርትራ፣ ዮሃና ንኣባላት ማሕበር ምትሕጋዝ ቀዳማይ ዙርያ፣ ዮሃና ትማሊ ቀዳም ንዝተሓፀየት ጓለይ ዝተመረቐትን ጓለይ ሄቨን ኣማኑኤል ንወደይ ኣቢዳራ በረኸት ዮሃና ነዚ መዓልቲ ናጽነት ክተብዕሉ ምሳይ ጠጠው ኢልኩም ዝወዓልኩም ዮሃና ንኹላትኩም ህዝቢ ኤርትራ፣ ንምክልኻል ሃገር፣ ንፕረዚደንት ኢሳያስ ኣፈወርቅን ንጀነራል ፊሊጶስ ወልደዮሃንስን ንኹሎም ኣባላት ሓለፍቲ ሃገር ኤርትራ፣ ንኹሉ ህዝቢ ኤርትራ፣ ንኹሎም መንእሰያትና ነዚ ክብሪ እዚ ከብዕሉ ዝተዳለውን ዝተዓጠቑን ዮሃና ክብል ንንኡስ ዞባ 4 ኣስመራ ብምሉኡ ዮሃና ይብሎም። ብፍላይ ንኣመሓዳሪ ከባቢ ምምሕዳር